بسم الله الرحمن الرحيم. الحمد لله رب العالمين. والصلاة والسلام على رسول الله صلى الله عليه وسلم. ዝኸበርኩምን ዝኸበርክንን ኣሕዋት ከምኡውን ኣሓት፣ ኣብ ኩሉ ኩርናዕ ዓለም ትርከቡ፣ ሰላም ላሂ ዓለይኩም ወረሕመቱላሂ ወበረካቱ። እዚ መደብና እንሻ ኣላህ እስላማዊ ሕቶን መልስን ዝብል መደብ ሒዝናዮ ዘለና። እንሻ ኣላህ ኣልኢስላም ሱኣል ወጀዋብ እንሻ ኣላህ ንቕጽለሉ ትምህርቲ እዩ። نسأل الله سبحانه وتعالى أن يعلمنا علما نافعا. ኣላህ ስብሓንሁ ወተዓላ ካብቲኦም ጽቡቕ ዘረባ ሰሚዖም ዝኽተሉ፣ ኣብ ተግባር ዘውዕልዎ ኣላህ ስብሓንሁ ወተዓላ ይግበረና እንዳበልኩ፣ እንሻ ኣላህ እዚ ጀሚርናዮ ዘለና ባብ ጠሃራ፣ مسح على الخفين أو الجوربين ኢልና ዝሓለፈ ትምህርትና ዝጀመርናዮ፣ እንሻ ኣላህ ብዛዕባ ኣብ ካልሲ መስሕ ምግባር ወከዛሊክ ኣብ ኹፍ መስሕ ምግባር ብዝምልከት ሕቶታት ዝመጸ እንሻ ኣላህ ክንርኢ ክንፍትን ኢና። ከዘክር ዝደልዩ ሓደ እንታይ እዩ? እዚ ንመሃሮ ዘለና ንደቂ ተባዕትዮን ደቂ ኣንስትዮን ዘጠቓልል እዩ። እንሻ ኣላህ ንጓል ኣንስተይቲ ስፔሻል ንዓኣ ካሰተን ዝመጻ እንሻ ኣላህ መንሽን እንዳገበርና ንጓል ኣንስተይቲ እንዳበልኩ፣ ወይ ከዓ ዑለማ ብደቂ ኣንስትዮ ንበይነን ዝመጸን ሕኩም እንተዘይኮይኑ፣ እቲ ሕኩም ናይ እስላም ዝመጽእ ብምሉኡ ንወዲ ተባዕታይን ንጓል ኣንስተይትን ዝምልከት እዩ እንሻ ኣላህ። ኣብቲ ናይ መስሕ ናይ ኹፍ ወይ ከዓ ናይ ኻልሲ ሕቶ ዝመጸ ሓደ እንታይ እዩ? هل يمسح على الجورب مع أن رائحته كريهة؟ ስብሓንላህ፣ ሓደ ሓደ ግዜ ካብ ሕማም ክኸውን ይኽእል ወይ ከዓ ካብ ዘይምፍላጥ ወይ ከዓ ካብ ሸለልትነት ካልሲ ዝጨኑ ወይ ከዓ ካልስኻ ምስ ዝጨኑ፣ هل መስሒ ጌርካ እንደገና፣ ማለት ጠሃራ ሙሉእ ምስ ገበርካ፣ ሙሉእ መዓልቲ ኣብ ስራሕ ኣለኻ፣ እቲ እግርኻ ሜይቢ ካልስኻ ምስ ዝጨኑ መስሒ ጌርካ ክትሰግድ ከመይ እዩ? ኣሕዋት ከምኡውን ኣሓት፣ ኩሉ ግዜ እስልምና ጽርየት ይእዝዘና፣ ጽርየት ይእዝዘና። ብዝከኣለና መጠን ጽቡቕ ጨና ክህልወና፣ ስፔሻሊ ኣብ ጁምዓን ኣብ ጀማዓን ኣብ መስጊድ፣ ከዛሊክ ኣብ ጁምዓ፣ ኣብ ጅምዓት ማለት እዩ፣ ክንከይድ ከለና ብዝከኣለና መጠን ጽሬትና ንኽንሕሉ ሸሪዓ ልእስላሚያ ይእዝዘና። ስለዚ እዚ ካልሲ ምስ ጨነወ ኣብኡ መስሒ ክትገብር ላእ ኣይፍቀድን እዩ። ንምንታይ? እዚ ጨና እዚ ንኣሕዋትካ ከኣዝዮምን ከዛሊክ መላኢካ ዝሓድርዎ ወይ ከዓ ዝመጽዎ ቦታ መስጊድ ስለ ዝኾነ፣ እዚ ካልሲ እዚ ጨና እንድሕር ኣለዎ እንታይ ክትገብር ኣለካ? ኣውጺኻ እግርኻ ክትሕጸብ እዩ ዝግብኣካ። ኣውጺኻ እቲ ካልሲ ክትሕጸብ እዩ ዝግብኣካ። ከምኡ ኸዓ ካልእ ካልእ ማለት እዩ ጨና ክንሪኦ ኢና። ሓታ ነቢ ዓለይሂ ሰላቱ ወሰላም ጻዕዳ ሽጉርቲ ዝበልዐ ብጥሪኡ ማለት እዩ፣ እንደገና ሽጉርቲ ንባዕሉ ዝበልዐ ዋ ሽጉርቲ ሳምቡሳም ዝበልዐ ብጥሪኡ ከም ሰላጣ፣ እዚኣቶም ነቢ ዓለይሂ ሰላቱ ወሰላም ዝበልዐ ሰብ እንታይ ክገብር ኣለዎ? መስጊድ ክመጽእ የብሉን። ንምንታይ? እቲ ጨና ከቢድ ስለ ዝኾነ፣ ንነብስኻ ንኣሕዋትካ ከይትኣዚ፣ ንመላኢካም ከይትኣዚ። ስለዚ ኩሉ ግዜ እቲ ጨና ኣብ መስጊድ ካሰተን ክንሕሉ ይግብኣና። ስለዚ እቲ ካልሲ እንተ ደኣ ጨና ኣለዎ፣ ክወጽእ ዘለዎ እግሩ ክሕጸብ እዩ ዘለዎ። يقول: ينبغي أن يكون المصلي على حال من النظافة في بدنه وثيابه. ኣብ ክዳንናን ኣብ ነብስናን ጽሬት ሙሉእ ክንሕሉ ይግብኣና። ሓደ እስላማይ ጽሩይ ክኸውን ኣለዎ። بحيث لا تتأذى منه الملائكة ولا يتأذى به إخوانه المصلون. መላኢካ ከምኡ እውን እቲኦም ምሳኻ ሓቢሮም ዝሰግዱ ሰባት በቲ ናትካ ጨና እንታይ ከይኮኑ፣ ኣዛ ከይረኽቦም፣ ከይሽገሩ። ስለዚ ክንጥንቀቕ ይግብኣና። ولهذا تأكد الاغتسال واستعمال السواك والطيب يوم الجمعة لازدحام الناس። ስለዚ ናይ ግድን ይኾነና ኣብ ጁምዓ ነብስና ክንሕጸብ፣ ሚስዋክ ክንገብር፣ ወከዛሊክ ጨና ንደቂ ተባዕትዮ ጥዑም ጨና፣ ጽቡቕ ጨና ጌርካ ንመስጊድ ክትኸይድ፣ እዚ ኩሉ من سنة النبي صلى الله عليه وسلم። ሚስዋክ ኣብ ዘይትረኽበሉ ወይ ከዓ ሽግር ብዘለዎ፣ ሙምኪን ይህሉ ይኸውን፣ ግን as usual ኣብ ቀሊል ዘይርከበሉ ግዜ ከም ብራሽ ጌርካ፣ ኮልጌት እንተገበርካ፣ እንሻኣላህ እቲ ዝድለይ ጽሬት ስለ ዝኾነ ብኡ ጌርካ ኣስናንካ ኣጽሪኻ፣ ነብስኻ ተሓጺብካ፣ ጨና ጌርካ እንታይ ክትገብር ኣብ መስጊድ ክትርከብ፣ እዚ ካብቲ ሓደ ንእስላማይ ዝግብኦ ወይ ከዓ ክገብሮ ዘለዎ እዩ ማለት እዩ። ومنع المسلم الذي أكل بصلا أو ثوما أو نحو ذلك مما له رائحة خبيثة، منع من حضور المسجد لئلا يؤذي أحدا برائحته። ሓደ ሰብ ጻዕዳ ሽጉርቲ ዝበልዐ፣ ሽጉርቲ ዝበልዐ መስጊድ እንታይ ክመጽእ የብሉን። ንምንታይሲ ሰብ እንታይ ከይገብር ኣዛ በቲ ጨና ናቱ። እዚ ካብ ተኸልከለ ሓወይ ረቢ ፈተና የሕልፈልካ። እዚ ሽጋራ ዝሰቲ ሰብ ንዑ ነብሱ ጎዲኡ ሕማቕ ጨና ሒዙ ናብ መስጊድ ዝኣቱ ኸዓ ሞር ሓራም ገይሩ እንደገና ኸዓ ሰብ ዝኣዚ ስለ ዝኾነ ስጋብ ረቢ ዝውድኣልካ ተጠንቀቕ። ንሰላት እዋን ክኸውን ከሎ እንታይ ግበር፣ ኤሊሚኔት ግበሮ እቲ ጨና ናይ ሕማቕ ወይ ከዓ ናይ ካልሲ ይኹን ናይ ሽጋራ ይኹን፣ ናይ ጻዕዳ ሽጉርቲ ብጥሪኡ ይኹን ናይ ሽጉርቲ ይኹን፣ እዚ ኩሉ እዚ ክንክልከሎ ይግባእ። እዚ ጽሬት ኣብ ነብስናን ኣብ ክዳንናን ሓሊና ኣብ መስጊድ ክንርከብ እዩ ዝግብኣና። يقول النبي صلى الله عليه وسلم، روى الإمام أحمد: حق على كل مسلم يغتسل يوم الجمعة يتسوك ويمس من طيب إن كان لأهله. والحديث صححه شعيب الأرناؤوط في تحقيق المسند. እዚ ሓዲስ ነቢ ዓለይሂ ሰላቱ ወሰላም ከምዚ ኢማም ኣሕመድ ኣብ ሙስነድ ዝመዝገብዎ፣ ሼክ ኣልኣርናውጥ እንታይ ዝገበርዎ ዝሰሓሕዎ እንታይ ይብሉ ነቢ ዓለይሂ ሰላቱ ወሰላም፣ ናይ ግድን ይኾኑ ሓደ ሰብ እንታይ ክገብር ኣብ ጁምዓ ነብሱ ክሕጸብ ወኸዓ ሚስዋክ ክገብር ወይ ከዓ እንተ ደኣ ደይ ረኸበ ሚስዋክ ብራሽ ክገብር፣ ኮልጌት ክገብር፣ ደሓር ከዓ ጥዑም ጨና ንደቂ ተባዕትዮ ጥዑም ጨና ገይሩ መስጊድ ክኣቱ። እዚ ኩሉ እንታይ እዩ? ካብ ጨና ምእንትን ሕማቕ ጨና ንኣሕዋቱ ንኸይኣዚ ክንጥንቀቕ ኣለና ማለት እዩ። يقول، روى الإمام مسلم عن جابر بن عبد الله رضي الله عنهما عن النبي صلى الله عليه وسلم قال: من أكل البصل والثوم والكراث فلا يقربن مسجدنا، فإن الملائكة تتأذى مما يتأذى منه بنو آدم. ነቢ ዓለይሂ ሰላቱ ወሰላም في صحيح مسلم عن جابر بن عبد الله ዘርወይዎ ሓዲስ፣ ነቢ ዓለይሂ ሰላቱ ወሰላም እንታይ ይብሉ? ሓደ ሰብ ሽጉርቲ ዝበልዐ፣ ጻዕዳ ሽጉርቲ ዝበልዐ፣ ኩራስ እዚ ሽጉርቲ ሳምቡሳ ዝበልዐ፣ ከም ብጥሪኡ ማለት እዩ፣ ጨና ስለ ዘለዎ እንታይ ክገብር ኣለዎ? መስጊድ ክመጽእ የብሉን፣ መስጊድ ክቐርብ የብሉን። ንምንታይ? መላኢካ እኮ ኣይፈትዉን እዮም ሕማቕ ጨና። ልክዕ ከምዚ ደቂ ሰባት ሕማቕ ጨና ዝጸልኡ፣ መላኢካ ስለ ዘይፈትዉ ኣዛ ከይትኸውን ነቲኦም ዝሰግዱ ዘለውን ነቲኦም መላኢካ ከኣኒ ኣዛ ከይትገብረሎም። ስለዚ ንጠንቀቕ። ክትበልዖ እንተ ደኣ ደሊኻ እንታይ ግበሮ ኢሎም ሰይድና ዑመር። ክንመጽእ ኢና ኣብቲ ሓዲስ። ጽቡቕ ገይሩ የብስሎ። ምስ በሰለ ጨና እንድሕር ደይብሉ፣ እንሻኣላህ ሽግር የብሉን። ግን ብጥሪኡ ጻዕዳ ሽጉርቲ ይኹን ሽጉርቲ ይኹን፣ በሊዕካ ንመስጊድ ምኻድ፣ እዚ እንታይ እዩ? ኣይፍቀድን እዩ። فإذا كان للجوربين رائحة كريهة فيتأكد نزعهما። እንድሕር ደኣ ካልስኻ ጨና እንተ ደኣ ኣለዎ፣ ናይ ግድን ይኾነካ እንታይ ክትገብሮ? ከተውፅኦ። وغسل القدمين፣ ትሕፀቦ እግርኻ፣ እግርኻ ክትሕፀብ ናይ ግድን ይኾነካ። ولا يحل له أن يؤذي الملائكة والمصلين برائحته፣ ሓራም ይኾነካ፣ ኣይፍቀደካን እዩ ሕማቕ ጨና ናይ ካልሲ ነቲኦም ዝሰግዱ ዘለውን ኣዛ ክትገብር፣ ክትጎድእ። وكذلك መላኢካ ከዓኒ እንታይ ክትገብር? ኣዛ ክትገብር ስለ ዘይፍቀደካ ካልስና ንጠንቀቕ። ካልስና ጽቡቕ ጌርና እንተ ደኣ ጨና ኣለዎ ኣውጺኻ ክትሕጸብ። روى إمام مسلم عن عمر بن الخطاب رضي الله عنه قال: إنكم أيها الناس تأكلون شجرتين لا آراهما إلا خبيثتين، هذا البصل والثوم. لقد رأيت رسول الله صلى الله عليه وسلم إذا وجد ريحهما من الرجل في المسجد أمر به فأخرج إلى البقيع، فمن أكلهما فليمتهما طبخا. ሰይድና ዑመር እንታይ ይብሉ? ንስኻትኩም ይብሉ፣ እዚ ጨና ይመጻና ኣሎ፣ ገለ ገለ ሰብ ይበልዕ፣ እንታይ ጻዕዳ ሽጉርቲ ይኹን ሽጉርቲ በሊዑ ንመስጊድ ምምጻእ። ነቢ ዓለይሂ ሰላቱ ሰላም እዚ ጨና እዚ ካብ ሓደ ሰብ እንተ ደኣ ረኺቦምሲ ብምሒር ሞር ነቲ ሰብ ክምህሩ ምእንቲ፣ በል ውጻእ እሞ ርሒቕካ ከኣ ኺድ ካብዚ መስጊድ። ሓታ በቂዕ እቲ መቓብር ዝርከበሉ ማለት እቲ ቦታ ክርሕቕ ምእንቲ፣ ከም መቕጻዕቲ ነቲ ሰብ ዝበልዖ ማለት እዩ። ናይ ግድን እንተ ደኣ ኮይኑ ክትበልዖ እዚ ጻዕዳ ሽጉርቲ ይኹን ወላ ሽጉርቲ እንታይ ይግበሮ? የሙቶ ወይ ከኣ ጽቡቕ ገይሩ የብስሎ። እዚ ኩሉ ንምንታይ እዩ? ኣብ መስጊድ ክንኣቱ እንከለና ጨና እንታይ ከይኸውን፣ ጨና ከይህልወና። ስለዚ እቲ ካልስኻ እንተ ደኣ ጨና ኣለዎ ተሰሚዑካ፣ ኣውጺኻ እንታይ ግበሮ? ኣውጺኻ እግርኻ ተሓጸቦ። ምስ ጨናኻ መስሒ ጌርካ መስጊድ ክትኣቱ ኣይፍቀደካን እዩ። والله تعالى أعلم. ናም። ዝመጽእ ሕቶ፣ እዚ ካልኣይ እንታይ ናይ ሎም መዓልቲ ሕቶና ንሪኦ። إذا لبس الخف عند الفجر فهل يمسح عليه إلى الفجر التالي؟ እቲ ፍሬም ናይ መስሕ ናይ ካልሲ ይኹን ናይ ኹፍ መዓስ ጀሚሩ መዓስ እዩ ዝውዳእ? ሓደ ሰብ ፈጅሪ ወይ ከዓ ንግሆ ሰላት ኣልፈጅር ሙሉእ ጠሃራ ገይሩ እንተ ደኣ ካልሲ ገይሩ፣ ድሕሪኡ ዝመጽእ ዘሎ ሱብሒ መስሕ ድዩ ዝገብር? መዓስ እዩ ዝውዳእ እቲ ናይ መስሕ ግዜ? ከምዚ ነቢ ዓለይሂ ሰላቱ ሰላም ዝረኣናይዎ ንሓዲስ ሙቒራ፣ ሓደ ሰብ ንሓዲስ ዓሊ ረዲየላሁ ዓንሁ ሓደ ደለና ነቢ ዓለይሂ ሰላቱ ሰላም እንታይ ገይሮም? እቲ ግዜ ፍሬም ሂቦምና፣ ንሓደ ደይ ጌሸ ሰብ 24 ሰዓት መስሕ ክገብር ኣብ ካልሱ ይፍቀዶ እዩ። ሙሉእ ጠሃራ ምስ ገበረ፣ ሙሉእ ውዱእ እግሩ ምስ ተሓጸበ፣ ካልሱ ምስ ገበረ መስሕ ክገብር ይፍቀዶ ን24 ሰዓት። እተን 24 ሰዓት መዓስ እየን ዝጅምራ? يقول: دلت السنة الصحيحة على أن مدة المسح على الخفين للمقيم يوم وليلة. 24 hours። ሓደ ሰብ ዘይጌሸ እንተ ደኣ ኮይኑ 24 ሰዓት መስሕ ክገብር ይፍቀዶ። وللمسافر ثلاثة أيام بلياليهن. وقد روي المسلم عن علي بن أبي طالب رضي الله عنه سئل عن ذلك فقال: جعل رسول الله صلى الله عليه وسلم ثلاثة أيام ولياليهن للمسافر ويوما وليلة للمقيم. ሓደ ሰብ ዘይገሸ 24 ሰዓት መስሕ ክገብረሉ ይፍቀድ እዩ ኣብ ካልሱ። ወከዛሊክ ገያሻይ እንተ ደኣ ኮይኑ፣ ኣብ መገሻ ዘሎ ሰብ ከኣ ሰለስተ መዓልቲ ምስ ለይቱ እንታይ ክገብር? መስሕ ክገብር ኣብቲ ገይርዎ ዘሎ ኹፍ ይኹን ወይ ካልሲ ይፍቀዶ እዩ መስሕ ክገብር። መዓስ ይጅምር? الراجح من أقوال أهل العلم أن مدة المسح تبدأ من أول مسح بعد الحدث. ሓደ ሰብ መዓስ እዩ እቲ መስሒ ዝጅምር? 24 ሰዓት ንብሎ መጀመርያ መስሒ ዝገበረላ። መሰለን ሓደ ሰብ ነብሱ ተሓጺቡ ይኹን ንግሆ ንፈጅር ሙሉእ ውዱእ ገይሩ ካልሱ ምስ ዝገብር፣ በቲኣ ናይ ሱብሒ ዝገበራ ውዱእ ዙህሪ እንተ ደኣ ሰጊዱላ፣ ውዱእ ዘየፍረሰ፣ ውዱእ ከየፍረሰ ዙህሪ ሰጊዱ እንደገና ዓስሪ ክሰግድ ምስ ዝደሊ ውዱእ ኣፍሪሱ ንዓስሪ ውዱእ ክገብር መስሒ ምስ ዝጅምር፣ እቲ ሓንቲ መስሒ ንብላ 24 ሰዓት ካብቲኣ ዓስሪ መስሒ ዝጀመረላ ካብኣ ጀሚራ ስጋብ ትቕጽል 24 ሰዓት ትኸውን ማለት እዩ። لا من اللبس፣ መጀመርያ ምስ ተኸደንካዮ ኣይኮነን እቲ መስሕ ዝጅመር። فلو توضأ لصلاة الفجر ولبس الخفين ثم أحدث في 9 صباحا ولم يتوضأ ثم توضأ إلى الساعة 12 فالمدة تبدأ من 12 وتستمر يوما وليلة أي 24 ساعة። ስለዚ እቲ መጀመርያ መስሕ ዝገበርካዮ ዝጀመርካዮ ውዱእ መስ ኣፍረስካ ሙሉእ ጠሃራ ጌርካ ካልስኻ ጌርካ ሰጊድካ እቲያ መጀመርያ መስሕ ዝገበርካላ ካብኣ ጀሚርካ 24 ሰዓት መስሕ ክትገብር ኣብ ካልስኻ ይኹን ኣብ ኹፍ ይፍቀደካ ኢንሻኣላህ። ዝቕጽል ሕቶ እንታይ ይብል? لبس الجورب ووصل الماء على قدمي فهل له مسح عليه؟ نعم። ካልስኻ መስሕ እንተ ጌርካ ማይ እንተ ደኣ ሓሊፍዎ ወይ ከዓ ማይ ሓሊፉ ኣብቲ ቆርበት ናትካ እንተ ደኣ በፂሑሲ እንታይ እዩ? الأصل في الجورب وفي المياه أنها طاهرة። ጣህር እዩ ማይ፣ መስሕ ክትገብር እንተ ደኣ ጠሊሉ ወይ ከዓ ማይ እንተ ደኣ ተርኪሱ ጣህር እዩ። ولا يحكم بنجاسة بمجرد الشك። ሜይቢ ሓደ ሓደ ግዜ ሸክ ይመጻካ፣ ብሸቓቕ እየ ዘለኹ ወይ ማይ ተንኪፈ ወይ ከምዚ ዝብል ሸክ እንተ ደኣ መጺካ፣ እቲ ሸክ ነቲ ሕኩም እንታይ ኣይገብሮን እዩ? ሕኩም ናይ ነጃሳ ኣይሂቦን እዩ። ስጋብ ነጃሳ ዘይብልካ ኣብ ኢድካ፣ ጽሩይ ስጋብ ዝኾንካ፣ ማይ ስጋብ ዘለካ፣ በቲ ጥርጣሬ ናትካ ጥራሕ እንታይ ክኸውን ተነጅሱ እዩ ክትብል ኣይትኽእልን ኢኻ። ነቢ ዓለይሂ ሰላቱ ሰላም ፊ ሓዲስ ሰሒሕ እንታይ እዮም ኢሎሞ? ኣብ ሰላተይ ይሽገር ምስ በሎም፣ لا تلتفت ኢሎሞ። ስጋብ እንታይ ትረክብ? تجد رائحة أو تسمع الصوت። ኣብ ሰላት እንከለኻ ውዱእይ ፈሪሱ ኢልካ እንተ ደኣ ሸክ ኣለካ ኮይኑ፣ እዝኒ ኣይትሃቦ ወይ ከዓ ሸክ ኣይትግበር ስጋብ ድምፂ ደይሰማዕካ ወይ ከዓ ሽታ ናይ ደፍርስ ውዱእ ስጋብ ደይ ጨነወካ፣ ሰላትካ እንታይ ትግበር? ኣይትሸውሸር። ስለዚ እንታይ ማለት እዩ? ጥራሕ ማይ ኢልካ ነጃሳ ከይኸውን ኢልካ ሸክ ኣይትግበር። فما لم تتيقن من وصول النجاسة إلى جواربك فلا تهتم بالتفتيش عنها والتفكير في إزالتها። ስለዚ ኣይትጠራጠር፣ ስቕ ኢልካ ማይ ኢልካ ወይ ኣትይኒ ወይ ከምዚ ኢልካ ኣይትሸገር። ስጋብ መስሕ ስጋዕ ዝገበርካ፣ ወላ ማይ ሓሊፉ ካልስኻ ማይ እንተሓለፈ ሽግር የብሉን። وصول الماء إلى بشرة قدميك أثناء تطهير الجورب لا يضرك። መስሕ እንዳገበርና ከለና ሜይቢ ማይ ብዙሕ ሒዝካ ብኢድካ ከይተፈለጠካ መስሕ እንዳገበርካ ከለኻ እቲ ማይ ሓሊፉ ካልስኻ ቆርበትካ ዋላ እንተተንከፈ ሽግር የብሉን። فلك أن تمسح على جوربيك ما دمت قد لبستهما بعد الطهارة كاملة። ስለዚ ኣይትገደስ፣ እቲ ማይ ጣህር እዩ። ኣብቲ ካልስኻ ዋላ ሓሊፉ ኣብቲ ቆርበትካ ዋላ ስኽፍክፍ እንተበለካ ስጋብ ጣህር ስለ ዝኾነ፣ ስጋብ ጽሩይ ስለ ዘሎ፣ ጥርጣሬ ነቲ ናትካ ሸክ ከፍርሶ ኣይክእልን እዩ። ስለዚ ስጋብ ነጃሳ ዘይብልካ እቲ ማይ ጥራሕ ሓሊፉ መስሕ ክትገብር ኣብ ቆርበትካ ምስ ዝትንክፍ ሽግር የብሉን ኢንሻኣላህ። ነዓም። ዝመጽእ ሕቶ ወይ ዝቕጽል እንታይ እዩ? إذا مسح وهو مقيم ثم سافر። ሓደ ሰብ ሙቂም ነይሩ፣ ካልሲ ገይሩ ወይ ከዓ እንታይ ሽሙ ገይሩ ወይ ከዓ ኹፍ ገይሩ፣ ኣይገሸን ነይሩ ጀሚሩ። ዳሕራይ ኣብቲያ መዓልቲ እቲኣ መገሻ ኣጋጢምዎ ጌሹ። ስለዚ ሰብ እዚ እንታይ ኢና ንብሎ? 24 ሰዓት ዲኻ መስሕ ዝፍቀደካ ወይስ ጀሚርካ ከም ዘይገያሻይ ጀሚርካዮ መገሻ ምስ ዘጋጥመካ ሰለስተ መዓልቲ እዩ ዝፍቀደካ? يقول: الحمد لله، إذا ابتدأ الإنسان المسح على الجوربين أو الخفين وهو مقيم وبقي له شيء من مدة وهي 24 ساعة ثم سافر فإنه يكمل مسح المسافر، فيكمل ثلاثة أيام بلياليهن على مدة التي كان قد مسحها وهو مقيم. ስለዚ እቲ መጀመርያ ከይገሽካ እንከለኻ፣ ኣብ ዓዲ እንከለኻ፣ ካልሲ ጌርካ ወይ ኹፍ ጌርካ ዝጀመርካዮ መስሕ ኣብቲያ መዓልቲ እቲኣ ከይወዳእካ እንከለኻ፣ መገሻ ምስ ዘጋጥመካ እንታይ ቀጽል ልክዕ ከምቲ መገሻ ገያሻይ ስለ ዝኾንካ። ስለዚ ገያሻይ ስለ ዝኾንካ 24 ሰዓት ኣብቲኣ ዝገሽካያ ወዲእካ እንደገና ከም ብሓድሽ እግርኻ ሙሉእ ተሓጺብካ ኣይንብልን። ንምንታይ? ጀሚርካ ኣብቲኣ መዓልቲ እቲኣ ከይወዳእካ እንከለኻ መገሻ ስለ ዘጋጠመካ እንታይ ኢኻ ስኻ? ገያሻ ኢኻ። እቲ ሕኩም ናይ መገሻ እንታይ እዩ? ንዓኻ እንታይ ይገብር እዩ? ይምልከት እዩ። إذا مسح وهو مقيم، قال الشيخ ابن عثيمين رحمه الله: إذا مسح وهو مقيم ثم سافر فإنه يتم مسح المسافر على القول الراجح. እዚ እዩ እቲ ቀውል ራጅሕ፣ ተሪር ዝኾነ መስኣላ። ሓደ ሰብ ከይገሸ ከሎ ዝጀመሮ መስሕ እንተ ደኣ መገሻ ኣጋጢምዎ፣ ናይ ገያሻይ ሰለስተ መዓልቲ ምስ ለይቱ መስሕ ክገብር ይፍቀዶ እዩ። وقد ذكر بعض أهل العلم أنه إذا مسح في الحضر ثم سافر أتم مسح مقيم، ولكن الراجح ما قلناه. يقول الشيخ، ሓደ ሓደ ዑለማ እቲ መጀመርያ ከይገሸ እንከሎ ዝጀመሮ መስሕ እንተ ደኣ ገይሹ ኣብታ መዓልቲ እቲኣ፣ ላ፣ ናይ ከይገሸ እንከሎ 24 ሰዓት እያ ትፍቀዶ ጥራሕ ኢሎም ዝዛረቡ ዑለማ ኣለዉ። ግን ንሱ እንታይ እዩ? ራጅሕ መርጁሕ እዩ ንሱ። እቲ ትኽክለኛ ግን እንታይ እዩ? እንተ ደኣ ጌሽካ ናይ መገሻ እንታይ እዩ? ፍቓድ ኣለካ። ሰለስተ መዓልቲ ምስ ለይቱ እንታይ እዩ? መስሕ ክትገብር ይፍቀደካ እዩ። لأن هذا الرجل قد بقي في مدة مسح شيء قبل أن يسافر وسافر، فيصدق عليه أنه من المسافرين الذين يمسحون ثلاثة أيام. نعم. ስለዚ መገሻ ከየለኻ ከለኻ፣ መገሻ ኣብ ዓዲ እንከለኻ ካልስኻ ምስ ትገብሮ፣ እንደገና መስሒ ጀሚርካ ኣብቲኣ መዓልቲ እቲኣ ምስ ትገይሽ፣ እንሻ ኣላህ ፍቓድ ኣለካ ናይ ገያሻይ እንታይ ክትገብር? ናይ ገያሻይ መስሕ ሰለስተ መዓልትን ምስ ለይቱን መስሕ ክትገብር ይፍቀደካ እዩ፣ እንሻ ኣላህ። والله تعالى أعلم. ዝቕጽል ሕቶና እንሻ ኣላህ እንታይ ይብል? هل مسح على الخفين أفضل أم الغسل القدمين؟ ኣየናይ ይበልጽ? መስሒ ክትገብር ዶ ይበልጽ ወይስ እግርኻ ክትሕጸብ? መስሒ ክትገብር ዶ ይበልጽ ወይስ እንታይ? ወይስ እግርኻ ክትሕጸብ? نعم، اختلفوا أهل العلم፣ ገሊኦም እንታይ ኢሎም? نعم، ذهب جمهور العلماء منهم أبو حنيفة ومالك والشافعي إلى أن غسل القدمين أفضل. قالوا لأن الغسل القدمين هو الأصل فكان أفضل. እዚኦም ኣኢማ፣ እዚኦም ዓበይቲ ኣኢማ፣ ኣቡ ሓኒፋ ወኢማም ማሊክ ወኢማም ሻፍዒ፣ እዚኦም ዓበይቲ ኣኢማ እንታይ ይብሉ? ቁስል ይበልጽ ይብሉ። ቁስል ይበልጽ። ንምንታይ? እቲ ኣስል እንታይ እዩ? ኣብ ቁርኣን ዘሎ ቁስል ስለ ዝኾነ፣ ቁስል ክትገብር ወይ ከዓ እግርኻ ክትሕጸብ ይበልጽ ይብሉ። وذهب إمام أحمد إلى أن المسح على الخفين أفضل، بل مسح على الخفين أفضل ይብሉ ኢማም ኣሕመድ ከኣኒ። እንታይ ደሊል ናቶም? أنه أيسر، ما خير رسول الله صلى الله عليه وسلم بين أمرين إلا أخذ أيسرهما ما لم يكن إثما، فإن كان إثما كان أبعد الناس منه. رواه البخاري ومسلم. ንምንታይ? መስሕ ምግባር ቀሊል እዩ ካብ እግርኻ ምሕጻብ። መስሕ ክትገብር እንታይ እዩ? ፈኲስ እዩ። ነቢ ዓለይሂ ሰላቱ ሰላም ከዓ ኣብ ህይወቶም ኩሉ ግዜ እንተ ደኣ ምርጫ ኣለዎም ኮይኑ፣ እቲ ዝፈኾሰ፣ እቲ ዝቐለለ እዮም ዝወስዱ ነይሮም ነቢ ዓለይሂ ሰላቱ ወሰላም። ጥራሕ እንታይ ይኹን? ጥራሕ ፍቑድ ጥራሕ ይኹን። ሕማቕ እንተኾይኑ፣ ሓራም እንተኾይኑ፣ ነቢ ዓለይሂ ሰላቱ ሰላም ካብኡ ዝረሓቑ፣ ካብኡ ዘይገብርዎ ነበሩ እዮም ነቢ ዓለይሂ ሰላቱ ወሰላም። ስለዚ ስጋብ ዝፍቀድ ስጋብ ዝኾነ እቲ ኣይሰር ነቢ ዓለይሂ ሰላቱ ሰላም ይወስዱ ነይሮም። ስለዚ ሓደ ካብቲ ኹፍ መስሕ ክትገብር ሓደ ካብቲ ናህጅ ነቢ ሰለላሁ ዐለይሂ ወሰለም ኢዚ ስለ ዝኾነ ብእኡ ኢማም ኣሕመድ ደሊሎም እንታይ እዩ መስሕ ክገብር ሰብ እንታይ እዩ ይበልጽ ካብ ምሕጻብ ይብሉ። وقد قال النبي صلى الله عليه وسلم: إن الله يحب أن تؤتى رخصه كما يكره أن تؤتى معصيته. رواه أحمد وصححه الشيخ الألباني رحمه الله. ስለዚ እቲ ፍቓድ ከኣኒ ፍቓድ እንድዩ፣ እቲ መስሕ ምግባር ፍቓድ እዩ። ስለዚ ኣላህ ስብሓን ወተዓላ ከኣኒ እቲ ፍቓድ ናቱ ክንገብር ይፈትወና እዩ። ከምቲ እቲ ሓራም ክልኩል ነገር ከኣኒ ከም ዘይፈቱ፣ ተኸልከል ተባሂልካዮ ክትገብር ከለኻ ከምቲ ሓራም ኮይኑ መቕጻዕቲ ዘለካ፣ at the same time እቲ ፍቓድ ከኣኒ ክትገብሮ ከለኻ ኣላህ ስብሓን ወተዓላ ይፈትወካ እዩ። ስለዚ እቲ መስሒ ከኣኒ ፍቓድ ስለ ዝኾነ ካብ ረቢ፣ እንሻ ኣላህ ነቢ ዓለይሂ ሰላቱ ወሰላም ስለ ዝኾነ እንታይ እዩ እቲ መስሒ ፍቓድ ስለ ዝኾነ ፍቓድ ከኣኒ ክትገብር ኣላህ ስብሓን ወተዓላ ስለ ዝፈትዎ፣ ስለዚ እቲ መስሒ ምግባር ይፍቀድ ይብሉ። أن في المسح على الخفين مخالفة لأهل البدع الذين ينكرون كالخوارج والروافض. ኣብ መስሒ ከዓ እንታይ ኣሎ ካልእ ያ ጀማዓ? مسح على الخفين፣ እዚ ናይ ጠሃራ ኢና ዘለና። እንተ ደኣ ኣብ ኩቱብ ናይ ዑለማ ፉቃሃ እንተ ደኣ ኸይድካ ግን መብዛሕትኦም ፉቃሃ እዚ مسح على الخفين ኣብ ምንታይ ይምድብዎ ወይ ከዓ ኣብ ምንታይ የእትውዎ? እዚ ቻፕተር እዚ ዘለናዮ ኣብ ቸፕተር ዓቂዳ፣ ኣብ ባብ ዓቂዳ እዮም ዝዝክርዎ። ንምንታይ እዮም እቲኦም ኸዋርጅ ይኹኑ ረዋፍድ፣ እቲኦም ሽይዓ ዝበሃሉ ረዋፍድ እዚኣቶም ስለ ዘይኣምኑሉ መስሒ የለን ስለ ዝብሉ ብእኡ ንፍለይ ስለ ዝኾንና ኣህሉ ሱና ወልጀማዓ ኣብ መሳኢል ዓቂዳ ወይ ከዓ ባብ ዓቂዳ ይዝክርዎ ኣህለ ልዕልም። ስለዚ መስሒ ክትገብር ከለኻ ወይ ከዓ መስሒ እንተ ደኣ ጌርና ሓደ ካብቲ ሙኻልፍ ንመን ኢና ንገብር? ንኸዋርጅ፣ ንረዋፍድ። እዚ ከዓ መጥሉብ እዩ። ንምንታይ? እዚኦም ናይ ነቢ ዓለይሂ ሰላቱ ወሰላም ተኸተልቲ ስለ ዘይኮኑ። ስለዚ እቲ መስሒ እንታይ ይበልፅ ይብሉ ማለት እዩ። ግን ዝበለፀ ዘረባ ሸኽ ልእስላም ዝኸዶ ፅቡቕ ዝኾነ ወይ ከዓ ማእከል ኣብ ምሕፃብ ዶ ይበልፅ ወይ ከዓ መስሒ ምግባር ሸኽ ልእስላም ዝበልዎ መንገዲ ብጣዕሚ ደስ ዝብል፣ ወከዛሊክ ትልሚዝ ናቶም፣ ተምሃራይ ናቶም ኢማም እብን ልቀይም ረሒመሁላህ ዝኸድዎ ከዓ እቲ ዝበለፀ እዩ። እንታይ ይብሉ? أن الأفضل في حق كل واحد ما كان موافقا للحال التي عليها قدميه. እንታይ እዩ እቲ ዝበለፀ ንሓደ ሰብ? እቲ ሲትዌሽን ናይ እግሩ ዘለዎ ኩነታት እዩ ዝውስኖ ይብሉ። ማለት ሓደ ሰብ ጠሃራ ገይሩ ካልሲ ምስ ዝገብር ነዚ ሰብ እዚ መስሕ ይበልፆ ካብ ኣውፂኡ ዝሓፅቦ። ንምንታይ? እቲ ሓል ናቱ ዘለዎ ውዱእ ገይሩ፣ ካምል ውዱእ ገይሩ ካልሱ ስለ ዝገበረ እዚ ሰብ እዚ እንታይ እዩ? መስሕ ይበልፆ። ሓደ ሰብ ኣብ ገዛ ኣሎ ወይ ኣብ ካልእ whatever ኣይገበረን፣ ካልሲ ኹፍ ኣይገበረን፣ ነዚ ሰብ እዚ እንታይ ይበልፆ? እግሩ ምሕፃብ ይበልፆ። ስለዚ እቲ ናትካ ኩነታት ንዓኻ ዝበልፅ ውሳኔ የብፅሓካ። ካልሲ እንተ ደኣ ጌርካ፣ ሙሉእ ውዱእ ጌርካ፣ እንተ ደኣ መስሕ ጌርካ፣ ንዓኻ እቲ መስሕ እንታይ እዩ? ቀጽሎ፣ መስሕ ንዓኻ ይበልጸካ። እንተ ደኣ ኣብ ገዛ ኣለኻ ወይ ኣይገበርካን፣ ወይ ከዓ ኣይገበርካን እንታይ ካልሲ ገበርካን ወይ ከዓ ኹፍ ኣይገበርካን፣ ስለዚ ንዓኻ ከዓ እንታይ እዩ? ንዓኻ እግርኻ ምሕጻብ ይበልጸካ። ስለዚ ነቢ ዓለይሂ ሰላቱ ሰላም እንታይ ይብሉ? ሓዲስ ሙጊራ ብን ሹዕባ፣ دعهما فإني أدخلتهما طاهرتين فمسح عليهما። እንታይ እዮም ሙጊራ ሲ ከውፅዎ ምስ በልዎ እቲ ኹፍ ገይሮሞ ነበሩ ነቢ ዓለይሂ ሰላቱ ሰላም፣ ኖ ኖ ግደፎ ኣይተውፅኣዮ። ንምንታይ? ጣህር ኮይነ እየ ገይረዮ። ስለዚ መስሒ ገይሮም ነቢ ዓለይሂ ሰላቱ ሰላም። ስለዚ ካልሲ ሙሉእ ጌርካ፣ ጠሃራ ጌርካ ንዓኻ መስሒ ክትገብር ይፍቀደካ። ጥራሕ እግርኻ እንተለኻ ከዓ እንታይ ክትሕጸብ ዝበለጸ ይኾነልካ ማለት እዩ። ዓላ ኩሊን እንሻ ኣላህ ነቲ ዘለዎ ኩነታት እግርኻ እቲ ዝበለጸ ንዓኻ ይኾነካ። ካልሲ እንተ ጌርካ ሙሉእ ውዱእ ጌርካ ንዓኻ መስሕ ይበልጸካ። ከዛሊክ ጥራሕ እግርኻ እንተለካ ውዱእ ክትገብር እንተ ደኣ ደሊኻ እንታይ ግበር? ምሕጻብ ይበልጸካ። ወላሁ ተዓላ ኣዕለም። ናም። እንሻኣላህ ናይ ሎም መዓልቲ ናይ መጨረሻ ሕቶና እንገብሮ እንታይ እዩ? ሓደ ሰብ ኹፍ ሸርጥ ናቱ ኣይፈለጠን፣ ሙሉእ ጠሃራ ጌርካ ዳሕራይ ካልሲ ምስ ትገብር ወይ ኹፍ ምስ ትገብር ዳሕራይ እዩ ዝፍቀደካ መስሕ ክትገብር። እዚ ኣይፈለጠን፣ ጥራሕ ኣብ ካልሲ መስሕ ክገብር ርእዩ ሱቕ ኢሉ መስሕ ይገብር ነይሩ። ስለዚ እዚ ዓይነት ሰብሲ ብኸምዚ ዓይነት ዝሰገዶ ሰላት እንታይ ይኾኖ? ብዘይፍላጥ ሙሉእ ጠሃራ ከይገበረ ሰብ፣ ሙሉእ ጠሃራ ከይገበረ ማለት ሙሉእ ውዱእ ከይገበረ እንከሎ ካልሲ ገይሩ፣ ዳሕራይ ውዱእ ገይሩ መስሕ ዝገብር ነበረ፣ ሙሉእ ጠሃራ ከይገበረ ብኡ ዝሰግዶ ዝነበረ ሰላት እንታይ እዩ ይኸውን? ናቱ ሕክም እንታይ ይኸውን? نعم، يشترط للمسح على الخف أو الجورب شروط منها لبسهما على طهارة። እንታይ ኢልና? እቲ ሓደ ዓቢ ሸርጥ ካብቲ ዝፍቀደካ፣ እንተ ደኣ መስሕ ክፍቀደካ ወይ ክትገብር እንተ ደኣ ደሊኻ መጀመርያ ሙሉእ ውዱእ ክትገብር ኣለካ። ሙሉእ ውዱእ ማለት ካብ ኢድካ ጀሚርካ ስጋብ እግርኻ ክትሕጸብ ኣለካ። እቲ ንፈልጦ ኢድ፣ ኣፍካ ምጉጽጓጽ፣ ኣፍንጫኻ፣ ዳሕራይ ገጽካ፣ ዳሕራይ ኢድካ፣ ዳሕራይ መስሕ ናይ ጨጉርኻ ጌርካ፣ ዳሕራይ እግርኻ ተሓጺብካ፣ የማናይን ጸጋማይን ተሓጺብካ፣ ካልሲ ምስ ትገብር ዳሕራይ ዝፍቀደካ እንታይ ክትገብር? መስሕ ክትገብር። ግን እንተ ኣይፈለጠን፣ لحديث مغيرة፣ እዚ እንታይ እዩ? حديث مغيرة بن شعبة رضي الله عنه لما أراد أن ينزع خف النبي صلى الله عليه وسلم ليغسل قدميه في الوضوء فقال له النبي صلى الله عليه وسلم دعهما فإني أدخلتهما طاهرتين فمسح عليهما رواه البخاري ومسلم። ስለዚ እዚ ሙሉእ ውዱእ ጌርካ እግርኻ ተሓጺብካ ዳሕራይ መስሕ ክትገብር ዝፍቀደካ። وإذا كان الحال ما ذكرت من مسح على جوربين وقد لبستهما على غير طهارة፣ ሙሉእ ውዱእ ከይገበርካ ካልስኻ ጌርካ ብኡ جهلا منك بوجوب ذلك ከይፈለጥካ ትገብሮ ዝነበርካ መስሕ ብኡ ትሰግዶ ዝነበርካ فلا يلزمك القضاء في قول الجماعة من أهل العلم፣ ቀዳ ኣይፍቀደካ፣ ኣይወጅበካን እዩ፣ ናይ ግድን ኣይኮነካን እዩ ይብሉ። يعني جماعة من أهل العلم፣ ብዙሓት من أهل العلم። ንምንታይሲ ጅሁል፣ يعني ኣይፈለጥካን፣ ብዘይፍላጥ ከኣ ትገብሮ ነገር ተመሊስካ ግበሮ ኣይትበሃልን ኢኻ። قال شيخ الإسلام ابن تيمية رحمه الله وعلى هذا لو ترك الطهارة الواجبة لعدم بلوغ النص مثل أن يأكل لحم الإبل። እዚ ሕጂ ሸይኽ ልእስላም ተይሚያ ረሒመሁላህ እንታይ የምፁ ኣለዉ? ምሳሌ ሓደ ሰብ ሕኩም ከይፈለጠ እንከሎ ዝገበሮ፣ ዳሕራይ ግን ፈሊጡ እቲ ዝገበሮ ቅድሚኡ ብኡ እንታይ ኣይኸውንን እዩ? ብኡ ኣይሕሰብን እዩ። ብኡ ኣይሕሰብን እዩ። መሰለን ሓደ ሰብ ውዱእ ጌርካ ናይ ግመል ስጋ ምስ ትበልዕ ውዱእ የፍርስ እዩ ዝብል ነቢ ዓለይሂ ሰላቱ ወሰላም ዝበሉና፣ እዚ ኣይፈለጠን ነይሩ። እዚ ሰብ እዚ ውዱእ ገይሩ ስጋ ግመል ይበልዕ እሞ ሱቕ ኢሉ ይሰግድ ነይሩ። ዳሕራይ ዕልሚ ተዓሊሙ ኮፍ ኢሉ ስጋ ግመል ዝበልዐ ውዱእ የፍርስ እዩ ኢሉ ተዓሊሙ ምስ ፈለጠ፣ እቲ እንዳበልዖ ዝሰግዶ ዝነበረ ቀዳእ ግበር እንታይ ኣይበሃልን እዩ። مثل أن يأكل لحم الإبل ولا يتوضأ ثم يبلغ النص ويتبين له وجوب الوضوء أو يصلي في أعطان الإبل ثم يبلغه። ወይ ከዓኒ ነቢ ዓለይሂ ሰላቱ ሰላም ከምዚ ዝኸልከሉና ኣብ ናይ ግመል ትበልዓሉ፣ ትሰትየሉ፣ ዝድቅሰሉ ቦታ ኣብኡ ኣይትስገዱ ኢሎም ነቢ ዓለይሂ ሰላቱ ሰላም። ግን እዚ ኣይትስገዱ ዝብል ዘይፈልጥ ነበረ ሰብ ኣብኡ ዝሰግዶ ዝነበረ፣ أو يصلي في أعطان الإبل فهل عليه إعادة ما مضى؟ فيه قولان هما روايتان عن أحمد، عن إمام أحمد. ከም ዝበልናዮ اختلفوا فيه العلماء، በል ማጆሪቲ ናቶም ካልኣይ ተመሊስካ ዘይፈለጥካዮ ሕኩም ትገብሮ ዝነበርካ ዳሕራይ መጺኻ ምስ ተምሃርካ፣ ምስ ተዓለምካ፣ ምስ ፈለጥካ፣ እቲ ከይፈለጥካ ዝገበርካዮ ነገር እንታይ ተመሊስካ ግበሮ ኣይትበሃልን። ونظيره፣ ካልእ ኤግዛምፕል፣ أن مس ذكره ويصلي ثم يتبين له وجوب الوضوء من مس الذكر። ሕፍረትካ ምስ ትትንክፍ ውዱእ የፍርስ እዩ። ስፔሻሊ ኣብቲ ዲቴይልስ ኣለዎ፣ ብስምዒቱ ዝሓዘ ውዱእ የፍርስ። بل ذهب إليه الشيخ ابن عثيمين رحمه الله፣ ኣየፍርስን እዩ ዝብል ቀውል እዩ ዘለዎም ሸኽ እብን ዑሰይሚን። ولكن ካብዚ እቲ ذكر شيخ الإسلام ابن تيمية፣ بعض أهل العلم የፍርስ እዩ ዝብሉ፣ እንተ ደኣ ካብኦም እቲ መዝሃብ ወይ ከዓ እቲ ኦፒንየን ትወስድ እንተ ደኣ ኾንካ፣ ስኻ ኣይፈለጥካን ኔርካ፣ ውዱእ ኣይትገብርን ኔርካ፣ ዝሰገድካዮ እንደገና ተመሊስካ ስገዶ ኣይንብልን። والصحيح في جميع هذه المسائل عدم وجوب الإعادة لأن الله عفا عن الخطأ والنسيان። ኣላህ ስብሓነሁ ወተዓላ ይብለና ኣብ ቁርኣን፣ وما كنا معذبين حتى نبعث رسولا። እቲ ሕኩም ከይመጻካ፣ ዕልሚ ከይመጻካ፣ ኣላህ ስብሓነሁ ወተዓላ እንታይ ኣይሓስበካን እዩ። ስለዚ ብትፈልጦ ነገር ኢኻ ትሕሰብ። فمن لم يبلغه أمر رسول الله صلى الله عليه وسلم في شيء معين لم يثبت حكم وجوبه عليه። ነቢ ዓለይሂ ሰላቱ ወሰላም ዝበልዎ ስጋብ ዘይፈለጥካ፣ ስጋብ ኮፍ ኢልካ ዘይተዓለምካ፣ ስለዚ ኣሕዋት፣ ኣሓት፣ ስለዚ እዩ እቲ ዕልሚ ደሩሪ ይኾነና፣ ካሰተን ኣብ ደይሊ ላይፍ ብዛዕባ ጠሃራ፣ ብዛዕባ ሰላትና፣ ብዛዕባ ሓጅ ክንከይድ ከለና፣ ብዛዕባ ሓጅ፣ ብዛዕባ ረመዳን መጺኡ፣ ብዛዕባ ስያምና፣ ብዛዕባ ያዕኒ ኩሉ ኣዋምር እቲ ፈርደ ዓይን ዝኾነና፣ እቲ ዕልሚ ክትዕለሞ ናይ ግድን ይኾነካ ማለት እዩ። ስለዚ ናይ ግድን ይኾነና እቲ ዕልሚ ክንቀርብ፣ ክንፈልጥ። ስለዚ ዘይፈለጥናዮ ዝገበርናዮ ግን እንሻ ኣላህ ተመሊስካ ግበሮ ኣይበሃልን። ولهذا لم يأمر النبي صلى الله عليه وسلم። ስለዚ እዩ ነቢ ዓለይሂ ሰላቱ ወሰላም ሓደ ግዜ ኣብ ሰሪያ ዑመር ወዓማር ምስ ለኣኽዎም፣ ደሓር እንታይ ኮይኖም? ሰይድና ዑመርን ሰይድና ዓማርን ኣብቲ ለይቲ እቲ ጀናባ ኮይኖም እሞ ከመይ ጌርካ ጠሃራ ከም ዝግበር ኣይፈለጡን። ንምንታይ? ማይ ኣይነበረን፣ ማይ ኣይነበረን፣ ክሕጸቡ ኣይከኣሉን። ስለዚ ዓማር اجتهد፣ ሰይድና ዓማር ጽዒሮም እንታይ ኢሎም? ሜይቢ ሓመድ፣ ከምቲ ሓመድ፣ ከምቲ እንታይ ገይሮም፣ ከምቲ ኣድጊ ርኢኻ ትንኮባልል ኣብ መሬት፣ ከምኡ ገይሮም ተንኮባሊሎም፣ ብኡ ጅሁዲ ገይሮም፣ ጽዒሮም፣ ሰጊዶም። ሰይድና ዑመር ግን ኣይሰገዱን፣ ስለ ዘይፈልጥዎ ዝነበሩ። ከምቲ ነቢ ዓለይሂ ሰላቱ ወሰላም ምስ ተመለሱ እንታይ እዮም ኢሎሞም? ከምዚኣ ተየሙም ትገብሩ፣ ተየሙም ጌርኩም ምስ ሰገድኩም ኔርኩም ኢሎሞም ጥራሕ። ግን ተመሊስኩም ቴን ሰላት ስገዱ ኣይበልዎምን። يقول لما أجنبا فلم يصل عمر وصلى عمار بالتمرغ أن يعيد واحد منهما وكذلك نعم፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ተመሊስኩም ስገድዎ ኣይበልዎምን። ንምንታይ? ኣይፈለጡን ነይሮም፣ ብኣ ሸለል ኢሎም ሓሊፎሞም። وكذلك لم يأمر من أكل من الصحابة حتى يتبين له لحم، نعم. كما لم يأمر من صلى إلى بيت المقدس قبل بلوغ النسك لهم بالقضاء። ከይፈለጡ እንከለዉ ቂብላ ናብ ቤት ኣልመቅዲስ ከሎ ዝሰገድዎ ናብ መካ ምስ ተቐየረ ሰላትኩም መሊስኩም ስገዱ ኣይበልዎምን። ومن هذا الباب እንደገና እዚ ኩሉ እዚ ምሳሌታት ዘምጽዎ እንታይ እዩ? المستحاضة أيضا፣ ሓንቲ ጓል ኣንስተይቲ ሓይድ ናታ ምስ ወደአት እንደገና እቲ ደም ምቁራጽ ኣብይዋ ናብ እስቲሓዳ ምስ ዝኸይድ፣ ናብ ሕማም ምስ ዝቕየር ኣይትፈልጥን ነይራ፣ ኣይሰገደትን ነይራ። ተመሊስኪ ስገድዮ ኣይትበሃልን። ንምንታይ? ኣይፈለጠትን ነይራ። እንታይ ደኣ ክትገብር ኣለዋ? እቲ ሓይድ ናታ ምስ ወደአት፣ ሙስተሓዳ ምስ ትኸውን፣ ካብቲ ዓዳ ናታ ምስ ዝሓልፍ፣ እቲ ከለር ይኹን እቲ ጨና ይኹን ምስ ዝቕየር፣ ኖርማል ደም ጥራሕ ከለሩ ሒዙ ምስ ዝተርፍ፣ ነብሳ ተሓጺባ እንታይ ክትገብር ኣለዋ? ኣብ ኩሉ ሰላት ውዱእ እንዳገበረት ክትሰግድ እዩ ዘለዋ። እዚኣ ጓል ኣንስተይቲ እዚኣ ግን ኣይፈለጠትን ነይራ፣ ከምዚ ኣይገበረትን ነይራ። እንታይ እዩ? ተመሊስኪ ስገዲ ኣይትበሃልን። ስለዚ ኣንታ ሓወይ፣ እቲ መስሒ ትገብሮ ዝነበርካ ጠሃራ ከየለወካ ከይገበርካ፣ ጠሃራ ሙሉእ ከይገበርካ እትገብሮ ዝነበርካ መስሕ ተመሊስካ ስገድ ኣይትበሃልን። በዚ ዝረኣናዮ ናይ ሸኽ ልእስላም ተይሚያ ረሒመሁላህ ዝኸድዎ መዝሃብ مع أدلته ደሊል ናቱ ዝረኣናዮ ግን እንታይ እዩ? ኩሉ ግዜ الأحوط خلاف بين أهل العلم እንተ ደኣ ኣሎ፣ خاصة الأمور ናይ ሰላት ይኹን ከምዚ ዓይነት ኺላፍ ምስ ዝህሉ፣ ኩሉ ግዜ እቲ ሴፍ ፓርት ናትና ንወስድ። እሱ ኸኣ እንታይ እዩ? ቀዳእ ክንገብሮ። እቲ ቀዳእ ክንገብሮ ካብዚ እንታይ ክንወጽእ እሞ በቲ ዝሓለፈና ማክስ ከይድና ክንደይ መዓልቲ ይኹን ክንደይ ወርሒ ኣነ ከይፈለጥኩ፣ ሙሉእ ጠሃራ ከይገበርኩ መስሒ ዝገብሮ ዝነበርኩ ሓደ ዓመት ድዩ ወላ ሽዱሽተ ወርሒ ድዩ ኢልካ ቆጺርካ ብኡ ቀዳእ ክትገብሮ፣ ሃዳ እንታይ እዩ፣ ዚማ ናትካ ትብርኦ ማለት እዩ። ካብቲ ናትካ ሓላፍነት ትወጽእ። ኣማ እንሻ ኣላህ ተመሊስካ ስገድ ኣይበሃልን። እዚ ዓይነት እዚ ሰብ ከይፈለጠ ዝገበሮ እንሻ ኣላህ ተመሊስካ ግበር ኣይበሃልን። والله تعالى أعلم، وصل اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين. እንሻ ኣላህ ኣብ ዝመጽእ ረቢ ስብሓነ ወተዓላ ዓፍያን ዕምርን ይሃበና። እስካብ ንራኸብ፣ السلام عليكم ورحمة الله وبركاته.